راديو إرنا راديو إرنا كاب كتما باريس محلالف بإرتارن غازت إنياتا زدالو نتا راديو كوبرا سمعت راديو إرنا خميكنيهم إذا ما بأمريكا أو واشنطن ستيت كتما سياتلن كبابي النغمة صفات أبكبي شعولات نركب كم تؤهان كتما تشاينا حمام كورونا فيروس ترأيلا فلاميت كتما زخونت نغمة اللو خباب سياتل دما ناي أمريكا ناي مجمريا حمامن موتن كورونا فيروس ترأيلا بوتا كوينو تمزجيب الله كابتن كساب حموش مقابيت حموس مشيت أب أمريكا بكورونا فيروس تلخيفون كمزلو تفليت أمزلو أستاد كلتم إذن أسران حموشان حما دما أتم 7 أبزن احنا محبرسة ببزح زنبرلو كبابي كتما سياتل زنبريهم كابتم أب أمريكا كسب حموش مقابيت مويتم زلو 10 تخلت دما أتم 10 تحدي أبز خبابي كتما سياتل زنبريهم اتحاد دما أب كاليفورنيا 5 موتة يزبط أبارلو بز مغنيات حموش مقابيت مختل بريزيدنت أمريكا مايك بينس أو واشنطن ستيت مزيو بزعبا زحمام مزملكتهم أكارات بمزرراب أدلاي زبهال تنقاقن مكل خالن كجبر تزراري بالله نلوم دما إذن على ما شقيل زلو بوزو حسب كيك أزف تسقي زلو حمام مبرختبني ندكتور أستير علم سجد عديمي اللهو كتكاتاتلو بخبر عندكم زي دمت راديو إيراناي نايلو مغاشاي دكتور أستير علم سجديا أبز خبابي أمريكا بفلايكا أو واشنطن ستيتن أب كتما سياتلن كبابي ينزلنا سبات نحمام كورونا فيروسن نموتن فريحنا لنا اتناي مجمري حمام أبز زلنا يا خبابي يترأيو ناي مجمري موتون أبز تقانايو أقات إمومو قروب نززلو فرحي لك حبريتا بمركب نفسنان كبابينان كنت نقصل زلنا لومين دكتور أستير علم سجد عديمي اللهو دكتور أستير علم سجد دكتور رايزي كونت تيمويا بغط تامستو كومينيتي بمتأسسار تسور حاليا بزح سواب زمالالوسو بيتي كريستيان انداس اللاسي أو بغربا مستي إيرتراو محبرسب كتسرح بوزح قزية عزيبي اللهمو نلومي نزحمامن مسناهنا محبرسب زلو متأسسارن كنقورو زقبانا تنقعنا ملكيتا مبرخت بنايا يقني اللي دكتور أستير علم سجد بزعباخي قرب حبريتا وسخ اللي قدم سلام سمعتي شمي أستير علم سجد بحال أنا هاني أبس مرات وليدي أبو نيري كابو بتي زنبرا كنت نواتسائي سدة أمريكا أب أمريكا تمرتي قتيلة من حكمنا تمرتي زود أخوي أب زي ناوشت حكيم كويني نايكوليت سبيشالست كويني سرح الرأي يقني اللي دكتور أستير وزح جزيونا يتعنا فيرز بلا عمتنا لو نستم أبتخبابيكم زلو محبرسة ويبقربات ما بتبيت خريستيان زموت يخون نخالقتون عدما تقربيكم أمو نلو مجن أبزي بهوتوز أبز خبابي ناقات يمدلو حمام كورونا فيروسن موتن بزملكتي عدي ما كرلغمو مجمريا بزعبو أبز خبابي نحدير وودلو قلوا تبزحن عينة كما يمقدم مبرها مني اتي أبزي كبابينا أتيو زلو حمام نمجمرتا أب أمريكا أب موت زبصحي كونتيو جن أبانا يكون أنت جميرو نزاربول زلنا هاني كورونا فيروس وي كوفيد 19 تبهيلات تطوعة إذا فيروس زيها نمجمرتا أب تحساس 30 حدن كلتشين أسد شاتن أب تشاينا نمجمرتا استرائتن استقلتنيا أب زي زحالة سومنات دارجا كلتوحر نبالو كلتوحي أب تشاينا عابي قصري أتقع تركب كم بيلو حجي أب زنبر كوناتات اتي حمام أب بوزحات قصري بمعالتاوي اندا قدده كوين يركب أب تشاينا مالتيو أب قبابينا قن مجمرتا أب زحالة في سون
ቀዳማይ ሞት ተረኺቡ ቀፂሉ ስጋዕ ኣብዘን ዝሓለፈ 5 መዓልቲ ኣብ ሙሉ ኣሜሪካ ማለት እዩ ባና ጥራሕ ዘይኮነ ስጋዕ 13 ቁፅሪ በፂሕሎ ትዝበስሐ ግን ኣብዚ ሲያትል ከባቢ ዋሽንግተን ስቴት ከም ዝኾነ ኣራይ ሲዩ ናፍሪሕና ደሎ ሕማም ኣብዛ ጥቃና ትሞትን ሕማምን ኣብዚ ጥቃና ስለ ዝኾነ እዩ ኣጸቢቕና ፈሪሕና ዘለና ሞ እንታይ ትገብሩ ኣለኹም ንስኻትኩም ንስኸም በዓልቲ ሞያ ምስቲ ማሕበረሰብ እውን ብቐረባ ርክብ ከም ደለኪ እንታይ ዓይነት ጥንቃቄ ትገብሩ ኣለኹም ኣብቲ ከባቢኹም እስከንገር ንቕድም እወ እቲ መጀመርታ ቁርብተይ ብዛዕባ እታ ኮሮና ቫይረስ እንታይ ምዃና ሞኒ ብምንታይ ክንከላኸላ ከም ንኽእል እገልጽ እዛ ኮሮና ቫይረስ ትበሃል ከም ሰዓል መሲላ ትሕዝያ ልክዕ ከምቲ ንፈልጦ ካመን ኮልድ ንብሎ ከምኡ ዝመሃሰል ሰዓል ስለ ዝኾነት እቲ ኣመሓላልፉ ከዓኒ ብሰዓል ብእንጥሾ ኢልካ ወይ ካፍ ጌርካ ብኸምኡ ምስ ካልእ ሰብ ኮንታክት ገይሮ ወይ ምስ ትራኸብ እቲ ሕማም ይላጋገብ ማለት እዩ ሕጂ እቲ ስጉምቲ ክንወስዶ ዘለና ጥንቃቐ እያ ኣብ ኩልና ኣብ ሕክምና ዘለና ኮይኑ ወላቲ ኣብ ከባቢ ዘሎ ሰብ ተጠንቂቑ ብኢድና ኮይኑ ኢድና ተሓፂብና ገጽና ዘይምትንካፍ እዚታት ኩሉ ስጉምቲ ምንወስድ ካብዚ ሕማምዚ ክንከላኸል ንኽእል ነቲ ሰብና እውን ኣይከጥቅዐናን ኣራይ ይቐኒለይ ዶክተር ኣስቴር ሕጂ ብዕንጥሾ ኣይሓልፍኒ ይበሃል ኣሎ ከም ካልእ ሰዓልቲ ቫይራል ኮሎስ ከመይሊ ብፈሳሲ ጥራይ ዝሓልፍ ብዕንጥሾ ዘይሓልፍ እስከ ቁርባብ መብርሃብናኹም ዝብል ሓበሬታ ኣብዚ ማሕበራዊ መራኸቢታት ብሰብ ሞያ ተዘርጊሕሎ እወ እቲ ቫይረስ ክበሃል ከሎ ብዙሓት ዓይነታት ቫይረሳት እንደን ዘለዋ ሓደ ካብን እቲ ኢንፍሉዌንዛ ወይ ፍሉ ንብሎ ማለት እዩ ካልኣይካ ዘን ኮሮና ቫይረስ ገለ ካብዘን ቫይረሳት በቲ ንፋስ ማለት እዩ እቲ ሓደ ሰብ ኣብ ቅድሚኻ ከተንፍስ ከሎ በቲ ትንፋስ ክመሓላለፍ ይኽእል እዚ ኣብ ብፍላይ ዝሓዳሽ ቫይረስ ኮሮና ቫይረስ ግን ብንፋስ ኣይኮነትን ብሰብ ሓደ ሰብ ብጥቃይ ሓሊፉ ብኸምኡ ይኾነትን ትለግበና እንታይ ደኣ ሓደ ሰብ ስዒሉ እቲ ናቱ ጥፍጣፍ ወይ መራቕ ወይ ናይ ኣፍንጫ ንፋጥ ማለት እዩ ከም ገለ ኢሉ ኣብ ነፍስና እንተዓሊቡ ኣብ ኩሉ ወይ ከዓ ኣብቲ ንትንክፎ ኣሓታት ከም ማዕጾ ኮይኑ ከም ጣውላ ከም ኮምፒውተር ኣብ ከምኡ ሓልፍ ከሎ ብውያ ትመሓላለፍ ብዛዕባ እዚ ኣብ ክሪክላንድ ዘጋጠመ ኣብ ሓደ መናበይ ኣረገውቲ ዘጋጠመ ሞትን ሕማምን እዩ ናይ መጀመርያ ኣብዚ ከባቢና ኣጋጢሙ እሞ ብዛዕባኡ ለክዲ ሓበሬታ እወ እቲ ቀንዲ እቲ ናይ ዓበይቲ መናብሮ ወይ ከዓ ነርሲን ሆም ንፅውዖ ኣብኡ እቲ ዝበዝሐ ቁፅሪ ተረኺቡ ዘሎ ከመይ ገይሩ ኣዋእትዩ ከመይ ገይሩ ተባዚሑ ገና መጽናዕቲ እቶም ናይ ጥዕና ፈላጣት ኣብ መጽናዕቲ እዮም ዘለዉ ሲዲስ ንብሎም የጽንዕዎ ኣለዉ ግን ከይ ኣብኡ መእተዊኡ እቲ ሕማም ኣብቲ ከባቢ ፀኒሑ ክኸውን ኣለዎ እቲ ኮሮና ቫይረስ ዝበሃል ኣብ ጥዕና ዘለዎ ሰብ ድሓን ብዙሕ ከዳኸሞ ስለ ዘይኽእል ንመይዳ ዘዳኸሞ ነቲ ጥዕና ዘይብሉ ወይ ከዓ ዕብይ ዝበለ ብዕድመት ዘፍአ ሰብ ንኸምኡ ከጥቅዖ ስለ ዝኽእል ከም ገሌሉ ኣብቲ ናይ ዓበይቲ ቦታታት ስለ ዝኣትወ ቀልጢፉ ከዓኒ ኣብቲ መንጎኦም ክመሓላለፍ ክኢሉ ማለት እዩ እዚኦም ካብ ጥዕንኦም ድኹማት ስለ ዝኾኑ ቀልጢፉ ኣብ ኒሞንያ ኮይኑ ኒሞንያ ዝመስል ሕማም ኮይኑ ኣብ ሞት ከብፅሖም ክኢሉ ማለት እዩ ኣራይ ክሳብ ሕጂ ለክዲ ሓበሬታ ብጀካዚ ኣብ ክሪክላንድ ዘጋጠመ ናይ መዋዕለ ኣረገውቲ ወይ ነርሲን ሆም ንብሎ ኣብቲ ካልእ ቦታታት ኣበይ ብዚ ከባቢና ተዘርጊሑ ደሎ ኣብዚ ከባቢና እቲ መጀመርታ ዝተረኽበ ወይ ኮሮና ኣለካ ዘረጋገፅሉ ካብ ኣሜሪካ ወፂኦም ጌሾም ንዙረት ዝተመልሱ ኣብ ከምኣቶም ንመጀመርታ ተገሊጹ ማለት እዩ ኣብ ቻይና ንዕረፍቲ ከይዶም ዝተመልሱ ኣብዚ ከም ሰዓል ዝመስል ወይ ረስኒ ምስሓዞም ብቕልጡፍ ኣብ ሕክምና ስለ ዝኸዱ ጥርጥር ስለ ዝነበሮም ማለት እዩ እዚኣቶም እዚ ኮቪድ-19 ኣለኩም ተባሂሎም ኣብ ገዝኦም ኮፍ ኢሎም ነዛ ሕማሞም ክከላኸልዋ ክኢሎም እቲ ሕጂ ናይ ነርሲን ሆም ቅድሚ ሕጂ ግን እቶም ኣብ ደገ መገሻ በፂሖም ዝመፁ ኣብ ከምኦምን ተሪኦኹም ዘሎ እዩ ሕጂ ከይተፈልጠ ከይተጋህደ ኣብ ገለ ካልኦት ጥዑያት ድመስሉ ሰባት እውን ኣሎ ዝብል እቲ መደምደምታ ተበፅሒ ደሎ እወ ጽቡቕ ኣለኸ ንሱ ከምኡ ኢሉ ከዓኒ ካብ ሰብ ናብ ሰብ እንዳተመሓላለፈ ከይተፈልጠ ኣብ ብዙሕ ሰብ ክዝርጋሕ ዝኽእል ሕጂ እውን ኣብዚ ግዜ እዚ ኣብዚ ጥራሕ ተሓፂሩ ይኾነን ብሕጂ እውን ቁፅሪ ክቕፅል ስለ ዝኽእል ኣብ ነብሶም ከም ዘለዎም ዘይፈልጡ ሰባት ወይ ከዓ ማይል ኮይኑ እቲ ሕማሞም ንከባቢኦም ክቕፅል እዮም ማለት ከባዝሕዎን ከላግብዎን ማለት እዩ ሕጂ እዚ እንታይ ክገብር ዘሎ ሰብ ጥንቃቐ ንኣብነት እንድሕር ብምስትንፋስ ዘይሓልፍ ኮይኑ ብኣውቶቡስ ምኻድ ብዙሕ ኣይቃልዓካን ማለት ድዩ
كقالعك المبري تي كندي اب اوتوبوس كوينو اب معصو اب زناي سبيزان غبرلو عربيتات كنكوسج كلنا اب استفلالي بوتا كتصنح سلازخل ايدنا بقصالي دغاغيمنا خنحصب كم زلنا سوخا ما يتركس ابليكاسيون هنا ጽቡቅ ጌርካ ብሳምና ጌርካ ፋሕፊሕካ ኢትካ ብዙ ሓደ ንዒስራ ሰከንድ ዝኸውን ኢትካ ጽቡቅ ጌርካ ሕጽብ ኣብ ማይ ዘይብሉ ቦታ እንኮን ኮልናሃኒ በቲ ኣልኮል ዘለዎ ሳኒታይዘር ወይ ኢት መጽረይ ብኡጌርና ከነጽሪ ተኻለም ኣብ ጅባና ወይ ቦርሳና ሒዝና ክንዘውር ኣብቲ ረሳሕ ቦታታት ምን ተንኪፍና ክንብ ወይ ከዓ ምዝሓመስ ኣብ ጥቃ ዝሓመ መሰብ ክንቀርብ ክንበልሃ ብቕዝቃልጠፈ ኢድና ክንሕጸብ ካብኡ ቀፂለ ከዓኒ እቲ ኣባስ ከይደ መኪና ከይደ ስለ ዘሎ ገጽናን ኣፍናን ኣፍንጫናን ዓይንናን ዘይመሓስ ረሳሕ ኢትካስ እዚአን ተፈላለየ ናይ ገጽካ ቦታ ብኡ ቢሉ ናብ ነፍስና ከኣቱ ስለ ዝኽእል ብረሳሕ ኢትና ገጽና ኣፍና ዓይንና ዓይን ተንክፍ ብፈሳሲ ደይኮነን ዝመሓላለፍ ዶክተር ኣስቴር ገጽኩም ኣይተተንክፉ ድብሉና ደለውስ ኣብዚ ደረቕ ቆርበትና ኣብነት ተንኪፉስ ብኡ ፔኔትሬት ገይሩ ሕማም ውሽጢ ኣቱ ማለት ድዩ እስከብ ኣብርህላይ ተረዳህን ጽቡቅ እቲ ንምሳሌ ኣብ ጥቃሃ ሓደ ሰብ ዝሓመመ እንጥሻው ኢሉ ምኹም ገለ ኢሉ ካብቲ ናይ ናቶም ጥፍጣፍ ኮይኑ ወይ እንጥሻው ኣብ ገጽና እንተዳ ዓሊቡ ከም ገለ ጌርና እንተ ሒዝናዮ ጸኒሕናውን በዓልና መግብህን ሕዚና ولا أفناهم كن حزينا بوبيلو ناب نفسنا توتي فيروس. أوكي يا غني اللي محجز خاتكم بفولي زودكم أستمهرو وينايت إنك أجابالو ديو أبتسخط صرحلو ويبتسخط حجزيو إرتراو محبرسب تيارلو تجوركم. أبزي بكتالي إن متنقطعن جبر أستمهرو نجبر تيسب أكوبوتات أدلاي زي هنا بحلفي أبزي زي حمام اندابرت عند قدر خيط كله እንዳተባዘ ኸይድ كله አበድ ላይነት ዘይብሉ ከም ምብጽጻሕ እዚሲ ንግዚኡ ቁርብ ከነውድሎ ከነውሕዶ ከም ዘለና እንተ ዘይ ላይ ኣድላይ ተዘይ ኮይኑ ሃኒ ኣብ እኩብ ሰብ ዘይምእካብ ቀጻለ ኸኣኒ እቲ ሰላም ኮይኑ ምስዓም ኮይኑ ንግዚኡ እንተ ተረፈ ሓይሽ ሰምታይ በቀሊሉ ምን ኣሎ ምን ዘይብሉ ሕማም ስለ ዘይፍለጥ ኣብዚ ግዜ እዚ ቁርብ እንተ ገደፍናዮ يحيش كمو مساسلة تمرتات نكايدا لنا نعبنا تابزي سخي تحجزلو بتخريستيان بزح سبي زمز مأكاب الناتس الأخمي جيركم أكيبكم سبكو تردو ادخلوا لهم نسوق عندي تمرتي تزحمة مسب حميمو أبغز أخوف كمزول قبل كمزلو انت حميم كاسني اب اكو سبك مص يبلكان سمتاي بقلله نسخه كتم حلال فيها مالتي تي زي حمام مخاني تي تطنققو يدو تحاصيبو قصو هيتن كف كمزلوها بوغيرنا تمرت نهب مالتي اتي ناي ابيت كريستيان نطفتات نابنت كم قدمي قصلالو سبت كريستيان مصالو ولا قاريطو سب يمصلو ግን ቀጻሊ ትምርቲ ንህብ ኣለና እቲ ሰብ ክትንቃهم ዘለዎ እቲ ምእካብ ኣብ ቤተ ክርስቲያን ከይቕጽላሎ ወይ ይቕጽላሎ ሱሲ ከም ቀደሙ ያ እዚ ሓደ ካብ መተሓላለፊ መገድታት ክኸውን ኣይክእልን ድዩ ንኣብነት ኣብ ናይ ደቡብ ኮርያ ሰምዕ ነይረ ዜና ሓደ ካብቲ ብብዝሒ ዝተሓላለፈሉ መንገዲ ብሓደ ቤተ ክርስቲያን እዩ ሱሳ ከሚእቲ ናይቶም ሕማሲ ኣገልገልቲ ናይታ ቤተ ክርስቲያን ወይ ተገልገልቲ ናይታ ቤተ ክርስቲያን ዝነበሩ እዮም ስለዚ ሕጂ ንግዚኡ ክቋረጸሉ ዘይከኣል ምክንያት እንታይ እዩ ኣብዚ ግዜ እዚ እቶም ናይ ጥዕና ፍላጣት ኣብ ቤተክርስቲያን ኮይኑ ኣብ ትምህርትታት ኮይኑ ወይ ብዝናይ ስፖርት ዘሎ ንጥፈታት ደው ኣብልዎ ዝብል መምርሒ ገና ኣይተዋህበን ዘሎ እሱኻ መበሊኡ ኸኣኒ እቲ ቁጥሪ ኣብ ብዙሕ ከም ዝበዓል ኣብ በዓል ቻይና ዝረኣናዮ እቶም በዚ ኢንፌክሽን ዘለዎም ሰባት ቀልጢፉ ብዓብ ቁጥሪ ስለ ዝነበረ ቀልጢፉ መሓላለፍ ክኢሉ ኣብዚ ግዜ እዚ ግን ቁጥሪ ትሑቲ ዘሎ ይበዝሕ ዳኣሎ እምበረ ኣብ ኣሜሪካ ብሕልፊ ብዚ ዘለናዮ ንምትናን መጀመርታ ኮን ዳ እምበረ ቁጥሪ ብጣዕሚ ብዙሕ የለን ሕጂ እቲ ሬኮሜንዴሽን ወይ መጠንቀታ ስጋዕ ሕጂ ጥራሕ ትሰብ ክትንቀኦም ዘሎ ተሓጢቡ ተሓሚሙ ሃብ ገዝኡ ከፍ زلوا أمبر تمرتي تعاطو زي ناي سبورت نفاتات تعاطو ويكانسل جبر زبل مبرحتات كنا أيتوه بنزلوا وجن تدبز حموت أبزات قناي تشعت سميتهم الله سعيدي صومنا بزي مل جزء درجة حدا اللي تربعة جزء 4 سميتهم كمان مثلا مثالستي هيجي إذا قصر زس وحد تبهيلي شلل تبهيلي دلو شلل زي كنا كنت قال لنا تي عندي بمكل حال تتنقل ناس لزخنة تي إدنا خنت حتى أبسم
እንታይ እቶም ጥዕናና ብዝያዳ ፍርሒ ከነእቱ ዘይኮነስኒ ተቐንዲ ዘሎ ክንጥንቀቕ ከም ዘለና እዩ በር ቀሊል ወሲድናዮ ዘይኮነስ ከመይ ጌርና እቲ ካብ ሰብ ናብ ሰብ ንኸመሓላለፍ ቀጻሊ ትምህርትን መጽናዕትን መተሓሳሰብን ንገብር ኣለና ማለት እዩ ይغنيلي ዶክተር ኣስቴር ንኣብነት ሓደ መንእሰይ ኮይኑ ነቲ ሕማም ክጻወሮ ኽኢሉ ንሓደ ኣብ ጥቕኡ ዝጸንሐ ብዕድመ ዝደፍአ ድዩ ብጥዕና ዝተዳኸመ ግን ክሕልፈሉን ንሞት ከቃልዑን ግን ተኽእሉሉ ሓቀይ እወ ጽቡቕ ኣለኺ ሓደ ሰብ ምናልባሽ ንእሽተይ ኣፍንጭኡ ዓፈፍ ኢሉ ወይ ቁሩብ ስዒሉ ቀልጢፉ ካብዛ ሕማም እዚኣ ክናገፍ ይኽእል እቲ ሰብ ግን ብቐሊሉ ነቲ ዕድመ ዝደፍአ ወይ ሕማም ልቢ ወይ ሕማም ሳንቦቕ ወይ ሕማም ኮላሊት ወይ ካንሰር ቁሩብ ነፍሱ ዝተዳኸመ ሰብ ከምኡውን መንእሰያት ክኾን ይኽእል እዩ ዕድመ ጥዕና ዘይብሉ ሰብ በዚኣ ሕማም እዚኣ ቀልጢፉ ክጥቃዕ ስለ ዝኽእል እቲ ዝሓመመ ክጥንቀቖም ዘለዎ ኣብዞም ዝበልናዮም ድኹማት ሰባታት ከዓኒ ክንቀርብ ከም ዘይብልና ማለት እዩ እሳቶም ንባዕሎም እውን ኣብ ገዝኦም ክህልው ዲኹም ትመኽሩ ዘለኹም እዚ ምኽሪ ዝስይቶም ብዕዞም ከምዚ ዓይነት ፀገም ዘለዎም ሰባት እሶም እዮም ብብዝሒ ናብ ቤተ ክርስቲያን ዝመላለሱ ንኣብነት ንሶም ኣብ ገዝኦም ክጸንሑ ዝውሃቦም ምኽሪ ኣሎ ዶ ኣብዚ ግዜ እዚ ንዝኾነ ከምኡ ኣይንብልን ዘለና ዘሎ እቲ ዝሓመመ ኣብ ገዝኡ ኮፍ ክብል እቲ ዝሓመመ ከዓ እንደ ዓበይቲ ከይዱ ትሕማም ከየልግብ ካብቲ ምብፅጻሕ ክተርፍ እምበር እቲ ካብቲ ዘለኹሞ ምንቅስቓስ መዓልታዊ ምንቅስቓስ ደው ኣብልዎ ኣይንብልን ዘለና እቶም ናይ ጥዕና ፍላጣት እውን ኣይብሉን ዘለዉ እቲ ናብራናስ ከምቲ ዘለናዮ ክንቅፅል ኢና ግን ተጠንቂቕና ነቶም ድኹማት ዝኾኑ ንኸይነልግበሎም ሓሚልናት ኮይና ገዛና ኮፍ ሓሚልናት ኮይና ኣብ ቤተክርስትያን ኮይኑ ኣብ ትምህርቲ ኮይኑ ኣብ ስራሕና ወይ ካልእ ጉዳያት ኣይንኸይድ እዚ ድምፂ ራድዮ ኤረና እዩ ዶክተር ኣስቴር እዚ ወቅቲ እዚ ናይ ሰዓል ወቅቲ እዩ ሕጂ ሰዓልታ ኖርማል ድያ ታ ኮሮና ቫይረስ ድያ ብምንታይ ካ ክትፈልያ ሕጂ ሰብስብ ብምንታይ ንኣብነት ኖርማል ሰዓል ሒዝና ካብ ስራሕ ኣይንበኩርኒና ካብ ዝኾነ ማሕበራዊ ንጥፈታት እውን ኣይንበኩርኒና ለዚ ከመይ ጌርና ክንፈልያ ንኽእል እስከ ገለሎ ዲ መፍለይ እወ እዚኣ ቀንዲታ ሰዓላት ካብተን ፍሉ ወይ ኢንፍሉዌንዛ ወይ ተን ኮመን ኮልድ ብሎ ክጅምሮ ከሎ ብዙሕ መፍለይ ይብላን ቀንዲ መፍለይ ዘለዋ ግን እቲ ረስኒ ካብ 38 ንላዕሊ ክልዕል ከሎ እቲ ሰዓል ወይ ካፍ ክብርትዕ ከሎ ብዝያዳ ግን ኣብተን ካልኦት ዘይንሪኦ ናይ ሕፅረት ትንፋስ ክህሉ ከሎ እዚአን ሰለስተ እዚአን ረስኒ ሰዓል ሕፅረት ትንፋስ ክህሉ ከሎ እሞ ብዝያዳ ወይ ኣብዘን ኮሮና ቫይረስ ዝሓዞ ሰብ ቀሪብና እንተነርና ወይ ኣብ ወፃኢ ጌሽና ብሕልፍተን ፍሉጣት ሃገራት በፂሕወን ዘሎ በፂሕና እንተነርና እዚአን ብዝቐልጠፈ ንሓኪምና ክንውከስ ኣለና ደው ኢልና ንሓኪምና ክንዛረብ እቲ ሓኪምና ከዓኒ እንተ ጥርጣረ ኣለዎ ወይ ጥርጣረ ኣለዋ ነቲ ናይ ኮሮና ቫይረስ ብኡ ምርመራ መልክዕ ንገብሩ ንኽእሉ ማለት እዩ ካልእ ምስ ሕማም ዝተኣሳሰረ ኢንሹራንስ ዝተኣሳሰረ ጉዳይ እውን ንብዙሓት ይሸغل ኣሎ እዚ ከመይ እዩ ዝተሓዘት ናይ ኢንሹራንስ ጉዳይ ንኣብነት ኢንሹራንስ ዘይብሉ ሰብ ከመይ እዩ ክሕከም ዝኽእል ክቡር ድዩ እንታይ ትጉ ኣተሓዛብ ዝፍሉይ ኣተሓዛ ኣሎ ድዩ ኣብዚ ግዜ እዚ ካብቲ እታ እዚ ቴስት ገና እንዳወስኹ እዮም ዝኸዱ ዘለዉ ቁፅሪቲ ናይቲ ነዚ መርመራ መግበሪ ኣብዚ ግዜ እዚ ቁሩብ ውሕድ ነይሩ ግን ኣብዘን ዝመፃ መዓልታት ቲ ቁፅሪ ወይ ከዓ ቲ ዘሎ ተስታት እንዳተዓፃፀፈ ኸይድ ማለት እዩ ዋጋ ዝኽፈል ናይ ሕክምና ኣለዎ ግን ንመጀመርታ እቲ እዚኣ ሒዙንሎ ሞ ጎየን ኢመርጀንሲ ሩም ከይድ ወይ ናብዝ ናይ ሕክምና ክረኣየ ዘይምባል ኣብ ገዛኻ ኮይንካ ከም ካልእ ሰዓል ክትከናኸና ክትክእል ከም ትኽእል ማለት እዩ ቀዳምነት ግን እዚ ሽግር ኣለኒ ናይ ትንፋስ ኢለ ኢመርጀንሲ ሩም ከይድ ከለኹ ናይ ኢንሹራንስ ከይብልና ኣብቲ ብዝቐልጠፈ ሕክምና ክንረአ ከም ዘለና ነቲ ኢመርጀንሲ ማጠንቂቕና ደው ኢልና ኣጠንቂቕና ማለት እዩ እንተጥርጣረ ኣለና ናኡ ኮይና ክንረአ ኣብቲ ናይ ኢንሹራንስ ገለ ከይበልና ማለት እዩ ንኣብነት ኣሜሪካ ኩሉ ሰብ ከም ዝፈልጦ ሕክምና ከቢድ ወፃኢ ዝገብር ሰብ ኢንሹራንስ ተዘይብሉ ስለዚ ምዝ ናይ ሕማም ሓድሽ ሕማም ዝተኣሳሰረ ዝኾነ ሓገዝ ኣሎ ድዩ ዋላ ከም ካልእ ከም ዝኾነ ሕማም ፍሉያት ሓዛን ተልዩ ፈልጥ ደልየ ዶክተር ኣስቴር ከምቲ ዝርድአኒ ነዚኣ ጥርጠራ ኣሎ ኣብቲ ኢመርጀንሲ ሩም እዚ ቴስት እዚ በቲ ናይ ጥዕና መንግስት ሚኒስተር ስለዝካየድ ዘሎ ነዛ ቴስት እዚኣ ክትከፍሉ ለኩም ወይ ኢንሹራንስ ይብልኩም ኢሎም
ኣይክልከልን እዩ ማለት እዩ እቲ ዝግበር ወጻኢታት ግን ብጣዕሚ ክቡር ምዃኑ ኣብ ዜና ሰምዕ ነይሮም እሞ በዚ ምክንያት ንብዙሕ ሰብ ክጉዳእ ስለ ዝኽእል ፍሉይ ሓገዝ ወይ ፍሉይ ድጎማ እንተልየ ክፈልጥ ደልየ እሳ ፍልጠት የብለይን ግን እሱ ካብ ቦታ ናብ ቦታ ፈላለን ድዩ ኣበናይ ኢመርጀንሲ ሩም ትኸይድ ኣበናይ ሆስፒታል ትኸይድ ከምቲ ዝመስለኒ ከምቲ ዝርድአኒ ግን በዚ ተሓፂርናስ ዶው ክንብል ከምዚ የለብልና እቲ ዘሎ ናይ ሆስፒታላት ኮይኑ እቲ ናይ ሚኒስትሪ ጥዕና ወይ ኪንግ ካውንቲ ሃልት በቲ ዘለና ቦታታት ሓገዝ ክገብሩ ከም ዝኽእሉ ማለት እዩ ሰምታይ ብግዜና እንተዘይተሓኪምና ኣብ ካልእ ሳዕቤን ክመፅእ ስለ ዝኽእል ብከምኡ ተሓፂርና ክንተርፍ ይብልና ሕራይ ያንሊ ዶክተር ኣስቴር ኢንሹራንስ ስለዘይብልና ሕክምና ኣይንፈገናን ተኣገልግሎት ክንረኽቦ ኢና ብዛዕባ ናይ ክፍሊት ከዓ ኣብ ድሓር ድመፅእ እዩ ክትብል እንደለካ ሓቀይ እወ ሕራይ የቐኒለይ ንብዙሕ ሰብ ዝተገድስ ሕቶ እያ ብዛዕቲ ክፍሊቱን ብዙሕ ምዃኑ ሰምዕ ስለ ዝነበርኩ እየ እዛ ሕቶ ኣቕሪበልኩምሞ ካልእ ምዚ ኣኼባታት ኣሎ ሕጂ ንኣብነት ብዙሕ ናይ ደቂ ኣንስትዮ ኣኼባ ወይ ገለ ኣኼባታት ዕድመታት ኣሎ ማሕበራውን ፖለቲካውን ጉዳያት ሰብ ይእከብ እዩ ዝናህና ማሕበረከምሞ እንታይ ምኽርኺ ነዚ ሕጂ ዝግበር ዘሎ ኣኼባታት እቲ ብዙሕ ኣድላይነት ዘይብሉ ወይ ከዓ ኢመርጀንሲ ዘይኮነ ካብ ኩሉ ቁርብተይ ግዜ ወሲድና ኣናዊሕና ወይቲ ከነጽንሖ ንኽእል ኣኼባታት ከምኡ ክንገብር ይሓይሽ ስለምታይ ኣብ ዝሓለፈ ቁርብተይ መዓልታት ጥራሕ ቁጽሪ እንዳተዓጻጽፈ ስለ ዝኸይድ ዘሎ እቲ ቁርብ ከነጽንሖ ንኽእል ወይ ከዓ ካንስል ክንገብሮ ንኽእል ኣኼባታት ከምኡ ተገበርናዮ ኣሓይሽ ሰምታይ እቲ ሕማም ንኽቋረጽ ካብኡ ክንገናኸን ተናኺና ኣብ ኣድላይነት ዘይብሉ ኣኼባታት ምእካብ ማለት እዩ ሕራይ እቲ ምእካብ ግድን ህፁፅ ተዘይኮይኑስ እንተተረፈ ሓይሽ ክትብል ደለኺ ዶክተር ኣስቴር የቐኒለይ ሕራይ በሊ የቐኒለይ ካልእ ኣብቲ ናህና ንስኺ ብቐረባ ስለትሰርሒ ምስቲ ዘለና ልምዲ ናይ ሕማም ናይ ምክልኻል ልምድታት እንታይ ክትመኽሪ የደሊ ምዝ ሕማም ዝብል ዝተኣሳሰረ ቀንዲ እቲ ንሕና ናይ ምክልኻል ከነትብ ከም ዘለና ናይ መግቢ ጥዕና ዘለዎ መግቢ ክንበልዕ ከለና እቲ ነፍስና ከመይ ጌርና ካብ ሕማም ከናፍጎ ተደኣ ኮይኑ ዝተመጣጠነ መግቢ ብኣሕምልቲ ብሕልፊ ኣሕምልትን ፍሩታን ዕረፍትን ማይን እዚአን ሰለስቲአን ኣማሊእና ክንከይድ ከለና ነቲ ኣብ ከባቢና ዘሎ ኮሮና ቫይረስ ኮን ካልእ ቫይረሱን ክመጽእ ስለ ዝኽእል ነፍስና ክንከላኸል ከም ዘለና ማለት እዩ ኢሚኒ ሲስተም እዚ ሕማም ናይ ምጽዋር ዓቕምካ ድሓን እንተኮይኑስ ነቲ ሕማም እውን ዋላ እንተመፅእ ክስገር ከኣል እዩ ክትብል እንደለኺ እወ ኣመጋግባ ካበልዓልኪ ሕጂ ብዙሕ ሰብ ብዙሕ መግብታት ብዙሕ መግቢ ክዝን ኣሎ ሰብ ስቶራት ጥርሑ ኮይኑ እዚ ኣድላይ ድዩ ዝግበር ደሎ መግቢ ኣብ ገዛኻ ናይ ምኽዛን ክሳብ ስቶራት ጥርሑ ኮይኑ ኣሎ ብዚ ከባቢና እሞ ከምኡ ክግበር ዲኺ ትምዕዲ ዋላ እንታይ ዓይነት ኣገባብ ክግበር ኣለዎ ሰብ ጽቡሕቶ ንሳሲ ኩሉ ግዜ ሓደ ዓይነት ኢመርጀንሲ ኣሎ እንዶ ብናይ ሕማም ኮይኑ ናይ ማይ ኮይኑ ናይ በረድ ኮይኑ ናይ ምንቅጥቃጥ መሬት ኩሉ ግዜ ናይ ኢመርጀንሲ ኩሉ ግዜ ቁሩባት ክንከውን ኣለና ብሕልፊ እዚኣ ሃኣኒ ንበሎ እዚኣ ቫይረስ ኣብ ገዛይ እንተደኣትያ ከምቲ መልእኽቲ ዘሎ ወይ ትምህርቲ ዘሎ ንስጋ 14 መዓልቲ ኣብ ገዛኻ ኮፍ ክትብለን ከም ዘለካ ሕጂ ነዚ ምቅራብ ናይ መግቢ ኣድላይነት ኣለዎ ማለት እዩ እቲ መግቢ ዘይባላሾ መግቢ ኣብ ገዛና ቀሪብና ክንጸንሕ እቲ ካልኦት ቁርብ ኣብ ፍርሒ እቲ ራዕዲ እቲ ዘሎ ግን ካብ መጠን ንላዕሊ መግቢ ግን ኣድላይ እዩ ንምሳሌ ኣነ ሰዓልቲ ሃይመ ኣብ ድኳን ከይድ የብለይን ደቀይ ተሓይሞም ኣብ ገዛይ ኮፍ ኢለ ንደቀይ ከኣልየሉ ንነፍሰይ ከኣልየሉ ዝኽእል መግቢ ኣብ ገዛ ቀሪብ ክጸንሓልን ማለት እዩ ጉያይለን ድኳን ምስ ሕማሜን ድኳን ከይድ የብለይን ሕጂ ናይ መግቢ ዘሎ ኩን ነገር እንዲሁ ቅድሚ ሕጂ ዘይተገብረ እንተደኣ ነይሩ ኩላህና መግብና ክንቅርብ እዚ ከዓ ዘይባላሾ መግብታት ኣብ ገዛና ቀሪብና ክንጸንሕ ማለት እዩ ካብኡ ተወሳኺ ቁርብ ራዕድታት ኣብዚ ከምዚ ኣብ ናይ ኒውስ ንሪኦ ዘለና ሰባት ኩሉ ዓይነት መጽረዪ ይኹን ናይ ጓንት ይኹን ናይ ኣፍ መሸፈኒ ይኹን ተፈላለየ ነገራት ካብ ድኳን ኣኪቦም ካብ መጠን ንላዕሊ ገንዘብ ዘጥፍኡ ዘለዉ ንሱ ኣድላይነት የብሉን ትቀንዲ ኣድላይነት ዘለዎ ናይ ምግብኻን ከመይ ጌርካ ከዓኒ ነፍስኻ ትከላኸል እሱ ከዓኒ ሓሚምካ ኣብ ገዛኻ ኮፍ ትብል ኢድካ ምሕፃብ ዘይኮይኑ እቲ ካልእ ካብ ፍርሒ ዝመፀ እዩ ክሳብ 100 ገለን ተሸይጡ ሳኒታይዘር ሪኢኽየ ዲኺ እዋ ብጣዕሚ ዝገርም እዩ ናይ 2-3 ቅርሺ ዝነበረስ ናብ 100 ገለን
بصيحو مسرعخو غري من نبز اونلاين ريني رتمالي اوا حدا سبب حدا غزا تحميمو نابنت حدا أبال سدرا تحميمو تا بملئتا سدرا ديا خاب كل نجر كتقارض زلوا دكتور أستير ጽቡቅ ኣለኺ እቲ ዝሓደ ሰብ ተሓሚሙ ከምቲ ካልእ ሰዓላት ነፍስና ክንከላኸል ነቶም ካልኦት ኣብ ከባቢና ዘለዉ ደቅና ሆነ ሰቁትና ሆነ ክንከላኸልና ከመይ ጌርና ንከላኸል ዝበለፀ ኣብ ሩምና ፍልይ ኣቢልና መግብናን እቲ ካልእን ኣብታ ንሕና ቦታ ኮይና ፍልይልና ንገብር ውዒሉ ሓዲሩ ከምቲ ካልእ ሰዓላት እቲ ሓደ ሰብ ክትንከኦ ወይ እቲ ሕማም ክሓልፎ ይኽእል እዩ የግድ ግን ኩሉ ሰብ ክዕጾ ማለት ኣይኮነን ወይ ክሕዘዩ ርግፀኛ የለ ማለት ነው ናብነት ኣብ ሓደ ስድራ ዝሞጡስ ሓደ ተሓሚሙስ እቲ ውሸባ ወይ እቲ ኳራንቲንሲ ነቲ ዝሓመመ ጥራይ ንበይኑ ኩሸባ ኣለዎ ዋላ ብምልእታታ ስድራ ኦሬዲ ኮ ቅድሚ ምሕላፉስ በሓንሳ ጸኒሖም ኣየስጉኡን ቶም ካልኦት ነቲ ሓደ ጥራይ ነቲ ዝሓመመ ጥራይ ሙሻብ ኣብቶም ካልኦት እንታይ መረጋገጹሉ ሓሊፉን ይሓለፈን እሱ እዩ ኣብዚ ግዜ እዚ እቲ ተስት ምግባር ገና ትቁጽሪ ውሕድ ስለዘሎ ከምዛ ዝበልክያ ወይ ኣይፍለጥን እዩ ብሕልፊ ክስጋዕ 2 ስጋዕ 14 መዓልቲ ኣብ ጥቃ ሕሙም ወይ ስድራኻ ምሳኻ ሒዝዎን ተናነሩ ስጋዕ 14 መዓልቲ ዝኣክል ክንፈልጥ ኣይንኽእልና ማለት እዩ ሓደ ካልኣይ ይኩን ሳልሳይ ሰብ ዝሓዞን ዝሓዞን ኣብዚ ግዜ እንታይ እዩ ዘሎ ዝተሃለ መጠን እቶም ኣብ ስድራ ዘለዉ ኣብ ካልኦት ሰባት ንኸይቀርቡ ስለምታይ ከይፈለጡ ኣብ ሕማም ኣትይዎም ተናነሩ ከይፈለጡ ነቶም ካልኦት ከልግብሎም ክእሉ ማለት እዩ ሶስ ዝሓሸ ምርጫ ኩላታ ስድራ ትውሸብ ወይ ኣብ ኳራንቲን ክትኣቱ ድዩ ዋላ ነቲ ሓደ ዝተሓመመ ጥራይ ኣብ ውሽጢ ትገዛ ምውሻብ ውሕስነት ኣለዎ ሰዓት ነፅር ደልያ እወ ኣብዛ ግዜ እዚኣ ቁርብ ፍርሒ ስለዘሎ ሓደ ሰብ ኣለዎ እንተ ተባሂሉ እቲ ካልእ ኣብ ከባቢኡ ዘሎ ኣብ ገዛኻ ኮፈል ወይ ከዓ ኣብ ትምህርቲ ካብ ገሊኦም ቆልዑቱን ካብ ትምህርቲ ዝመለስዎም ኣለዉ ኣብዚ ሓፂር ግዜ ግን እቲ መርመራ ክህሉ እዩ እቶም ካልኦት ስድራ ቤት መርመራ እንተገይሮም እንተዘይብሎም ደኣ ድሓን ክኾኑ ማለት እዩ ኣብዚ ግዜ ግን ኩሉ ይለው ማለት እዩ ተተረጋጊጡ ትሰብ ኣለዎ እንተ ተባሂሉ ማለት እቲ ምስኡ ኮንታክት ምስቲ ዝሓመመ ሰብ ዝተረኸቡ ሰባት መርመራ ተገይርሎም ተጸኒሕዎም ምስኡ ሓቢሮም ይውሸቡ ግን ሕጂ ብሙሉኡ ዝተታነኸፈ ደባሃ ደበለዮም ገዛኻ ጽናሕ ዝብልዎ ዘለውሞ እቲ ናህና ማሕበረሰቡን ተኽኢሉስ ሓደ ኣባል ስድራ እንተሓሚሙስ እቲ ሙሉእ ስድራውን ካብ ካልእ ምስ ካልእ ሰብ ምትንኻፍ ንኽጥንቀቕ ክትመኽሪ ዘለኺ ዶክተር ኣስቴር እወ እቲ ሓደ ሰብ እንተ ካብዚ ኮቪድ-19 ኣለዎ እንተ ተባሂሉ እቲ ካልእ ሰብ ርግፀኛ ኮይና ስጋዕ 2 ሰሙን ሰብዚ ኣብ ገዙ ኮፍ ክብል ኣለዎ ቶም ንሱ ዘለዉ ስጋዕ 2 ሰሙን ዝሓልፍ ማለት ኣራይ ኣነ ብሰኔን ኩልና ኣሻቂለናና ደሎ ሕቶታት ዝተደጋጋሚ እቲ ምስ ምጥንቃቕ ብዘይ ምትንኻፍ ኢትካ ምሕጻብ ዝተማጣጠነ መግቢ ምብላዕ ዕረፍቲ ብቲ ናይ ምጽዋር ዓቕምኻ ሕማማ ማዕቢልካ ዋላ እንተ ሓመምና እውን ክንድሕን ከም ንኽእል ዝብል ሓበሬታ ሂብክና ኣለኺ ኣድላይ ዘይኮነ ኣኼባታት ይኹን ምስ ሰብ ምርኻባት እውን ተኽኢልና ከነቋርጾ ተዘይክኢልና ከዓ ፀቢቕና ከነውሕዶ ክትምዕድና ዘለኹሞ ዶክተር ኣስቴር ካልእ ክንገብሮ ዝግባአና ጥንቃቐ ትብልዮ እንታይ ኣሎ መወዳእታ ካልእ እንታይ ኣሎ እቲ ናብ ካልእ ቦታታት ናብ ካልእ ሕማማት ከዓ ማለት እዩ ከም በዓል ፍሉ እቲ እዚኣ ሕማም እዚኣ ሓዳሽ ዝኾነት ብዙሕ ፍርሒ እቲ ኣላ ካብኣ ዝበዝሐ ሰብ ዝሓምም ግን ታ ናይ ፍሉ ወይ ኢንፍሉዌንዛ ንብላ ስለ ዝኾነት ከይረሳዕ ከለኹ እቲ ቅድሚ ሕጂ ፍሉ ቫክሲን ወይ ከዓ ታ ናይ ክታበት ናይ ኢንፍሉዌንዛ ዘይተኸተበ እንተሎ ብሕልፊ ዕድል ተለና ክንክተብ ማለት እዩ ኣብቲ ንሕና ዞናታት ክንክተብ ስለምታይ ተሕማም ገና እያ ዘላ ማለት እዩ እቲ ኣብዚ ግዜ እዚ ኢንፍሉዌንዛ እውን ገና ጉንዕ ሕማም ከም ምዃኑ ሕጂ እቲ ቫክሲኔሽን ወይ እቲ ክታበት ኣይንረስዕ ካብኡ ዝበለይ ይቐኒለይ ሓረጉ እዛ ፍሉ ቫክሲን እዚ ናይ ፍሉ ክታበት ብዙሕ ዘይወስድ ሰብ ኣሎ እቲ ውፅኢቱ ብዙሕ 30 ካብ 100 ይከላኸል ስለ ድበሃል እውን ብዙሕ ሰብ ኣሎ ዘይወስዶ እሞ እቲ ክታበት ናይ ፍሉ ቫክሲን ክሳብ ክንደይ ይሕግዝ ካብ ዓመት ናብ ዓመት ዝተፈላለየ እዩ ንሱ ከዓኒ እቲ ቫይረስ እቲ ኢንፍሉዌንዛ ካብ ዓመት እንዳተለዋወጠ ስለ ዝኸይድ እቲ ቫክሲኔሽን እንዳመሓይሽዎን ምስ ግዜ እንታይ ነይሩ ዝሓለፈ ዓመት እንዳመሓይሽዎ ስለ ዝኸዱ ሙሉእ ካብ 100 ካብ 100
ኣይከላኸልን ግን ከይ ካብቲ ብርቱዕ ሕማም ክኾን ዝኽእል ከምኡ ይሕግዘና ማለት እዩ እሱ ከዓ ሓደ ዓመት ወስድ ተኸቲበ ሓደ ዓመት ኣይክተብን እዚ ጥቕሚ የብሉን እንታይ ደኣ ቀጻሊ እንተቐፂልና ካብ ዓመት ናብ ዓመት እንዳተኸተብና ክንከይድ ከለና እቲ ናህና ኢሚኒቲ ቁሩብ ኮይኑ ፀንሕ ማለት እዩ ነቲ ዝመፅእ ኢንፍሉዌንዛ ቫይረስ ክንከታተለና እዛ ሽግር ዘላ ናይ ሓዳሽ ቫይረስ ግን ቅድሚ ሕጂ ስለ ዘይነበረት ንዑ ዝኸውን ኢሚኒቲ የብልናን ሓዳሻ ቫክሲኔሽን ወይ ክታበት ስለ ዘየሎ ተስፋ ንግብር ኣብ ዝቐረባ ግዜ ክትመፅእ ግን ስለዘይብልና ክንከላኸላ ኣይንኽእልና ነዚ ኢንፍሉዌንዛ ግን ዘላ ስለ ዝኾነት እቲ ንኽተብ ከዓ ንነፍስና ጥራሕ ዘይኮነስ ንሕና ተኸቲብና ካብዛ ሕማም እዚኣ ክንከላኸል ከለና ንኸባቢና ብሕልፊ ምስ ዓበይቲ ንሰርሕ ምስ ዓበይቲ ንነብር ዓበይቲ ወይ ቆልዑት ምሳና ነብር ተደኣ ኮይና ነፍስና ክንከላኸል ከለና ክንገብር ከለና ነቶም ከባቢና እውን ንሕግዞም ኣለና ማለት እዩ ንኸይሓሙ ካብ ዓብ ሕማም ንኽድሕኑ ማለት ሶ ኣድላይነት ኣለዋ ብዝያዳቶም ጥዕና ዘይብልና ዕድመ ዝደፋእና ካብ ስሳ ንላዕሊ ከምኡውን እቶም ምስ ሕሙማት ወይ ምስ ዓበይቲ ንሰርሕ ሰባት ኩላህና እዚኣ ቫክሲኔሽን እዚኣ ክንገብር ኣለና ማለት እዩ ፍሉ ካብቲ ብዙሕ ሰብ ዝቐትል እዩ ኣብ በዓል ኣሜሪካ ኣብዚ ናይ ዘለናዮ ወቕቲ ሕጂ እዚ ኣሰንባዲ ኮሮና ቫይረስ ስለ ዝመፀ እምበር ብፍሉ ብዙሕ ሰብ እዩ ዝመውት ብፍላይ ከም ዝበልክዮ ብዕድመ ዝደፍአን ናይ ጥዕና ፀገም ዘለዎን እቲ ክታበት ዘይኣምነሉ ሰብ ከኣሎ እንድዩ ግን ምኽርኺ ናብ ዝበዝሐ ህዝቢ ከነመሓላልፋ ኢና ቸም ተስፋ ንገብር ከዓ ኮሮና ቫይረስ ከምዚ ናይ ፍሉ መከላኸሊ ክታበት ተገይርዎ ዝሕጉዝ ዜና ክንሰምዕ እሞ በዚኣ ክንውዲና ዶክተር ኣስቴር ተረፈ ተደልዩ ክውድእ ቴንክዩ ያኔልና ቀኒለይ ዶክተር ኣስቴር ካብ ክና ሓበሬታ ብሽም ሰማዕቲ ሬድዮ ኤረና የመስግነኪ ክቡራት ሰማዕትና ኣብዚ እዋናዊ ኣሻቓሊ ሕማም ኮሮና ቫይረስ ብፍላይ ከዓ ኣብዚ ሲያትልን ከባቢኡን ንነብር ዘለና ሰባት ንመጀመርያ ግዜ ናይ ኣሜሪካ ሞትን ሕማምን ኣባና ስለ ዝተረአየ ቁሩብ ሻቕሎ ተፈጢሩሎ እሞ ንዑ ዝምልከት መብርሂ ምስ ዶክተር ኣስቴር ኣለምሰገድ ዝገበርኮ ቃለ መጠይቕ ወይ ዝሃበትና ሞያዊ ምኽሪ ኣብዚ ይውዳእ ብኻልእ መደብ ክንረኸብ ኢና ሳብ ሽዑ ሰላም ቅነይ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ